ዝርዝራት ዜና። ኤርትራውያን ውዳቤታት ኣብ ጀርመን ብምኽንያት ዝኽሪ መበል 13 ዓመት ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን መዓልቲ ንጥፈት ኤርትራ ንሓቂ፣ ሰላም፣ ፍትሕን ኤርትራን ብዝብል ቴማ ብ13 ሚያዝያ ኣህጉራዊ ሕጊ ክኽበርን ወራር ኢትዮጵያ ኣብ ልዕሊ ልኡላዊ መሬት ኤርትራ ከብቅዕን ዝጽውዕ ሰላማዊ ሰልፊ ኣካይዶም። ተሳተፍቲ ናይቲ መደብ ኣብ ነፍሲ ወከፍ ዝነብሩለን ከተማታት ኣብ ጎደናታት ብምውጻእ ንሓቀኛ ምስሊ ኤርትራ ዘነጽርን ኣብ ልዕሊኣ ዝተስገደደ ዘይሕጋውን ዘይፍትሓውን እገዳ ክለዓል ዝጽውዕን ጽሑፋት ክዝርግሑ ከም ዝወዓሉ ካብቲ ቦታ ዝበጽሓና ሓበሬታ ኣነጺሩ። ብዘይካዚ ናብ ሚኒስተር ጉዳያት ወጻኢ ጀርመን፣ ኣባላት ኮሚቴ ጉዳያት ወጻኢ ባይቶ ጀርመን፣ ከንቲባታትን ኣመሓደርትን ከተማታት፣ ሓለፍቲ ሰልፍታትን ኣባላት ባይቶ ዞባታትን ጀርመንን መዘክር ክለኣኽን ክቐርብን እንከሎ፣ ጋዜጠኛታት ብኣካል ተረኺቦም ነቲ ፍጻሜታት ከም ዝሰነድዎ ተፈሊጡ ኣሎ። እቲ ዝቐረበ መዘክር ኮሚሽን ዶብ ኤርትራን ኢትዮጵያን ናይ መወዳእታ ቀያድን ዝኾነ ውሳኔኡ ካብ ዝህብ 13 ዓመታት ከም ዝሓለፈ፣ ማሕበረሰብ ዓለም ብፍላይ ከኣ ኣውሓስቲ ሃገራትን ውድባትን ስርዓት ወያኔ ካብ ልኡላዊ መሬት ኤርትራ ክለቅቕ ስጉምቲ ዘይምውሳደን ንሰላም ከባቢና ዓንቃፊ ኮይኑ ከም ዘሎ፣ ስለዚ ድማ መንግስቲ ጀርመን ኣብ ምርግጋእ ሰላም ዞባና ተርኡ ክጻወት ዝጽውዕ ምዃኑ ዝበጽሓና ሓበሬታ ብተወሳኺ ኣነጺሩ። ኣብ መወዳእታ ተሳተፍቲ ናይቲ መደብ ኣብ ልዕሊ ኤርትራ ንዝተስገደደ ዘይርትዓውን ዘይሕጋውን እገዳ ብምኹናን ብዘይ ቅድመ ኩነት ከብቅዕ ድሕሪ ምጽዋዕ፣ ምዕባለ ሃገሮም ንምድንፋዕ ብዘይተጉላባነት ክሰርሑ ድሉዋት ምዃኖም ኣረጋጊጾም። ኣብ ዞባ ጋሽ ባርካ ንኡስ ዞባ ላዕላይ ጋሽ ህዝቢ ኣብ ቀረብኡ ብቑዕ ምምሕዳራዊ ኣገልግሎት ንኽረክብ ዝዓለመ ምርጫ ኣመሓደርቲ ከባብን ኣካየድቲ ስራሕን ተቓኒዑ። ኣብቲ ኣብ ምምሕዳራት ከባቢ ገረንፊት፣ እግሙ፣ ዓዲ ብግድን ቢሎናይን ዝተኻየደ ምርጫ፣ ህዝቢ ይኾኑን እዮም ዝበሎምን እምነት ዘንበረሎምን ከም ዝመረጸ ዝሓበረ ኣመሓዳሪ እቲ ንኡስ ዞባ ኣቶ ግደ እስቲፋኖስ፣ ዝተመርጹ ንዝተነብረሎም ረዚን ሓላፍነት ህዝቢ ተገንዚቦም ብተወፋይነት ከገልግሉ ትጽቢት ከም ዝገበረሎም ገሊጹ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ሳልሕ መሓመድ ኑር ብወገኑ፣ እቲ ምርጫ ኣካል ናይቲ ማሕበራዊ ፍትሒ ንምንጋስ ዝካየድ ዘሎ ጻዕሪ ምዃኑ ጠቒሱ፣ ህዝቢ ነቶም ዝመረጾም ሓደስቲ ኣመሓደርቲ ኣብ ዘካየድዎ ንጥፈታት ክተሓባበሮም ኣተሓሳሲቡ። ኣካየዲ ስራሕ ምምሕዳር ከባቢ ገረንፊት ኮይኑ ዝተመርጸ ኣቶ መልኣከ ኣስመሮምን ኣመሓዳሪ ምምሕዳር ከባቢ እግሙ ኮይኑ ዝተመርጸ ኣቶ ፌጌ ኣጋርን ኣብ ዝሃብዎ ርእይቶ፣ ንርዝነት ዝተሰከምዎ ሓላፍነት ተገንዚቦም ብትግሃት ከም ዘገልግሉ ኣረጋጊጾም። ጨንፈር ሚኒስትሪ ትምህርቲ ዞባ ማእከል፣ ተምሃሮ 11 ክፍሊ ኣብ ሰለስተ ናይ ካልኣይ ደረጃ ዓመታት ንዘዋህለልዎ ዓቕሚ ንምግምጋምን ኣብ ሃገራዊ መልቀቒ ፈተና ዝሓሸ ውጽኢት ንኸመዝግቡ ዝሕግዝን ዞባዊ ፈተና ይህብ ኣሎ። እቲ ካብ ታሽዓይ ክሳብ መበል 11 ክፍሊ ንዝቐሰምዎ ትምህርቲ ዘጠቓልል ፈተና 10 ሚእታዊት ካብ ንጥፈታቶም ከም ዝሕሰብ ኣብቲ ጨንፈር ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ ኣቶ ዮሃንስ ሰሎሞን ገሊጹ። ምስ ኤሪና ኣብ ዘካየዶ ቃለ መሕትት ኣቶ ዮሃንስ፣ እቲ ካብ 16 ክሳብ 18 ሚያዝያ ን10 ኣብ ገጠራት ዝርከባ ኣብያተ ትምህርቲ ሓዊስካ ኣብ 24 ናይ ካልኣይ ደረጃ ኣብያተ ትምህርቲ ዝወሃብ ዘሎ ፈተና ሸሞንተ ዓይነታት ትምህርቲ ከም ዘጠቓልል ኣብሪሁ። ኣብ መወዳእታ ኣቶ ዮሃንስ፣ እቲ ብደረጃ ዞባ ዝወሃብ ዘሎ ፈተና ኣብ ርእሲ እቲ ዓቕሚ ተምሃሮ ብሓፈሻ ንምግምጋም ዘለዎ ብልጫ፣ ነፍሲ ወከፍ ናይ ካልኣይ ደረጃ ቤት ትምህርቲ ዓቕሚ ተምሃሮኣ ብግቡእ ብምምዛን ድኹም ጎድንታታ ንኽትእርም፣ ተምሃሮኣ ድማ ደረጃኦም ንኽፈልጡ ሓጋዚ ከም ዝኸውን ዘለዎ እምነት ገሊጹ። ኣብ ዞባ ማእከል ዓቕሚ ተምሃሮ 11 ክፍሊ ዝግምግም ፈተና ሎሚ ዓመት ንኻልኣይ ግዜ እዩ ዝወሃብ ዘሎ። ጨንፈር ሚኒስትሪ ጥዕና ንኡስ ዞባ ከረን ምስ ጨንፈር ሚኒስትሪ ትምህርቲ ምምሕዳር ሃማመተኣን ሃማደአን ብምውህሃድ ንኣደ ምትብባዕ ሓልዮት ጥራይ ዘይኮነ መሰል እውን እዩ ኣብ ትሕቲ ዝብል ቴማ ንህዝብን ተምሃሮን ኣብ ድሕነት ኣደን ጥዕና ዕሸልን ዘተኮረ ጎስጓስ ኣካይዱ። ኣብቲ ብ13 ሚያዝያ ኣብ ስታዲየም እታ ከተማ ዝተኻየደ ጎስጓስ ጥዕና ኣደን ዕሸልን ንምሕላው ዝካየድ ንጥፈታት ብኮማዊ ተሳትፎ ንምስማሩ ኣብ ምስፋሕ ሽፋን ክታበት፣ ክትትል ነፍሰ ጾራት፣ ሓገዝ ኣብ እዋን ጥንስን ሕርስን፣ ምውጋድ ምኽንሻብ ደቂ ኣንስትዮ፣ ምውጋድ መርዓ ትሕቲ ዕድመ፣ ምግታእ ብስጋዊ ርክብ ዝመሓላለፉ ሕማማትን ካልእን ዘተኮረ ምንባሩ ሓላፊ ትካላት ጥዕና ኣብቲ ንኡስ ዞባ ኣቶ ድራር ገብረኣብ ገሊጾም። ኣብቲ ንኡስ ዞባ ሸፈነ ክትትል ነፍሰ ጾራት ብ76 ሚእታዊት፣ ክታበት ህጻናት ድማ ብ80 ሚእታዊት ተረጋጊጹ እኳ እንተሎ፣ ኣብ ደረጃ ውሕስነት ንምብጻሕ ገና ሓያል ጻዕሪ ዝሓትት ምዃኑ ዝሓበረ ኣቶ ድራር፣ ክትትል ቅድምን ድሕርን ሕርሲ ከም ዝካየድ ካብ ጠንቅታት ሞት ኣደን ህጻንን ስለ ዝኾነ፣ ህዝቢ ብሓፈሻ፣ ኣዴታት ድማ ብፍላይ ነዚ ተገንዚበን ናብ ትካላት ጥዕና እናተመላለሳ ኩነታተን ጥዕነን ጥዕና ዕሸልን ክከታተላ ተላብዩ። ካብ ኮሚተ ጎስጓስ ድሕነት ኣደን ጥዕና ዕሸልን ወይዘሮ ለተ ንጉስ ኣብርሃ ብወገና፣ ኤርትራ ብደረጃ ዓለም ኣብ መዳይ ጥዕና መዝጊባቶ ዘሎ ዓወት ውጽኢት ናይዚ ብመሪሕነት ሚኒስትሪ ጥዕና ውህደት መሻርኽትን ዝካየድ ዘሎ ጻዕሪ ከም ዝኾነ ጠቒሳ፣ ህዝብን ተምሃሮን ንኡስ ዞባ ከረን ኣፍልጦኦም ንምዕባይ ተረኦም ከዕዝዙ ጸዊዖም። ኣብቲ ዕለት ንኣገዳስነት ድሕነት ኣደን ጥዕና ዕሸልን ዘንጸባርቑ መሰናድኦታት ከም ዝቐረቡ ወኪል ኤሪና ሓቢራ። ማሕበረ ኮም ኤርትራውያን ነበርቲ ጅዳ ንግስነት ስዑድ ዓረብ ብምኽንያት ጽምብል መበል 24 ዓመት ናጽነት ዝጀመሮ ስፖርታዊ ንጥፈታት ብውዕዉዕ መንፈስ ይቕጽል ከም ዘሎ ካብቲ ቦታ ዝበጽሓና ሓበሬታ ኣመልኪቱ። እቲ ብቐንዱ ኣብ መንእሰያት ወትሩ ዓርቢ ዓርቢ ዝሰላሰል ዘሎ ግጥማት ኩዕሶ እግሪ ኣብ ክልተ ደረጃታት ዝተኸፋፈለ ኮይኑ፣ ድሮ ኣብ ውድድር ፍርቂ ፍጻሜ ከም ዝበጽሐ ተፈሊጡ ኣሎ። እዚ ብምኽንያት ሃገራዊ ጽምብላትን ካልእ ኣጋጣሚታትን ዝውደብ ግጥማት ኩዕሶ እግሪ ዘጠቓልል ስፖርታዊ ንጥፈታት፣ ብቕዓት መንእሰያት ኣብ ምፍታሽ፣ ጥምረቶም ኣብ ምሕያልን ፍቕሪ ሃገር ኣብ ምኹስኳስን ልዑል ተራ ከም ዘለዎ ካብ ኣካየድቲ ናይቲ ውድድር ዝተረኽበ ሓበሬታ የመልክት። ኣባል ሚኒስትሪ ምክልኻል እዚ ማእከል ኣዛዚ ክፍለ ሰራዊት 17 ገዲም ተጋዳላይ ኮሎኔል ግርማይ ኪዳነ ወዲ ቀሺ ብዝሓደሮ ሕማም ኣብ ሆስፒታል ሓይሊ ኣየርን ወጻእን ክእለ ድሕሪ ምጽናሕ ትማሊ 16 ሚያዝያ ኣብ መበል 60 ዓመት ዕድሚኡ ተሰዊኡ። ስነ ስርዓት ቀብሪ ስዉእ ኮሎኔል ግርማይ ኪዳነ ቀዳም 18 ሚያዝያ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ኣብ 1975 ናብ ተጋድሎ ሓርነት ኤርትራ፣ ካብ ወርሒ ጥሪ 1977 ድማ ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ገዲም ተጋዳላይ ስዉእ ኮሎኔል ግርማይ ኪዳነ በዓል ሓዳርን ኣቦ ክልተ ውሉዳትን እዩ። ሚኒስትሪ ምክልኻል ብመስዋእቲ ሓርበኛ ኮሎኔል ግርማይ ኪዳነ ወዲ ቀሺ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን ፈተውቱን መሳርሕቱን ጽንዓት ይሃብኩም ይብል።